ስመይ ክፍላይ ተወልደብርሃን ይበሃል። ዝቕመጠሉ ቦታ ከተማ ለንደን እዩ። ስርሐይ ድማ ሶፍትዌር ኢንጂነር። ነዚኣ ካብ ትግርኛ ናብ እንግሊሽ ወይ ከዓ ካብ እንግሊሽ ናብ ትግርኛ ትቕይር ዲክሽነሪ ኣፕ ኢና ሰሪሕና ዘለና። እዚኣ ዲክሽነሪ ኣፕ ኣብ እቲ ናትና ዌብሳይት tigrinyadictionary.co.uk ከድኩም ዳውንሎድ ክትገብሩዋ ትኽእሉ። ኣብቲ ዌብሳይት ምስ ከድኩም ሊንክ ኣሎ ማለት እዩ። ወይ ናብ ኣይፎን ተደሊኻ ናብ ኣፕ ስቶር ዝወስድ ወይ ከዓ ኣብ ሳምሰንግ ተደሊኻያ ናብ ጉግል ስቶር ዝወስድ ማለት እዩ። ሶ እዛ ኣፕ ማለት ኣብ ዴስክቶፕ ዳውንሎድ ክትከውን ትኽእል፣ ኣብ ላፕቶፕ ዳውንሎድ ክትከውን ትኽእል፣ ዋላ ከማን ኣብ ታብሌት ዳውንሎድ ክትከውን ትኽእል እያ ማለት እዩ። ክሳብ ሕጂ ብዛዕባ ምሻሎ ብጣዕሚ ጽቡቕ ፊድባክ እዩ ዘሎ ካብ ተጠቀምታ፣ ብፍላይ ድማ ኣብ ዴስክቶፕ፣ ኣብ ላፕቶፕ ብዙሕ ሰብ እዩ ዳውንሎድ ገይርዋ ዘሎ። ክሳብ ከባቢ 1000 ዝኸውን፣ ኣብ ሳምሰንግ ኣብ ኣይፎን ድማ ብዙሕ ሰብ እዩ ዳውንሎድ ዝገብራ ዘሎ። እቲ ሰብ ከዓ ኩሉ ግዜ ፊድባክ ይህብ እዩ። በቲ ዝበና ፊድባክ ኣምሻሎ ብፍላይ እቲ ትሕዝቶ ናይቲ ቃላት እንዳማዕበለ እዩ ዝኸይድ ዘሎ። ከባቢ 40,000 ጀሚሩ ብኡ መጠን እንዳብዛሕናዮ እንዳብዛሕናዮ ኢና ንኸይድ ዘለና ማለት እዩ። ኣሕዋት፣ ሶ ኣብዛ ትመጽእ ስላይድ ነቲ ኣፕሊኬሽን ከመይ ጌርካ ኣብ ሞባይል ወይ ኣብ ዴስክቶፕ ተውርዳ፣ ደሓር ድማ ከመይ ጌርካ ትጥቀመላ ኣሕጽር ኣቢለ ብቪድዮ ከርእየኩም እየ። የቐንየለይ። ሃይ ኣሕዋት፣ እዚኣ ትርእይዋ ዘለኹም ዌብሳይት ዝኾነ ሓበሬታ ብዛዕባ እታ ዲክሽነሪ ኣፕ ወይ ድማ ክተውርድዋ እንተደሊኹም ኣብዚኣ ዌብሳይት ጌርኩም ክትረኽብዎ ትኽእሉ ማለት እዩ። ስም ናይቲኣ ዌብሳይት tigrinyadictionary.co.uk እዩ። ትሕዝቶ ናይታ ዌብሳይት ከዓ ከምዚ ትርእይዎ መስል ማለት እዩ። ብየማናይ ሸነኽ ትርእይዎ ኣለኹም ሊንክ ኣሎ ናብ ሶሻል ሜድያ ዝወስድ፣ ኣብ ኢንስታግራም ትግርኛ_ዲክሽነሪ፣ ኣብ ፌስቡክ ትግርኛ ዲክሽነሪ፣ እንተደሊኹም እውን ኢሜይል ክትገብሩልና ትኽእሉ ኢኹም። ዝኾነ ሓበሬታ ኣብ እታ ኣፕ ኣብ ምውራድ ወይ ከዓ ዝኾነ ሓበሬታ ብዛዕባ እታ ኣፕ ተደሊኹም ማለት እዩ። ኣብዚ ታሕቲ ከዓ ትርእይዎ ኣለኹም ክልተ ሊንክ ኣሎ፣ ናብ ኣፕ ስቶር ንኣይፎን ተጠቃማይ፣ ናብ ጉግል ስቶር ከዓ ነቲ ሳምሰንግ ተጠቃማይ ዝወስድ ማለት እዩ። ኣይፎን ስለ ዝጥቀም ዘለኹ ኣነ ናብቲ ኣፕ ስቶር ክሊክ ክገብር እየ። ክሊክ ምስ ገበርኩ ሓንሳብ ናብቲ ኣፕ ስቶር ትወስደኒ ማለት እዩ። እታ ኣፕ ከም ትርእይዋ ትግርኛ ዲክሽነሪ ስማ፣ እቲ ሎጎ ከዓ TM ፎር ትግርኛ መዝገበ ቃላት ትመስል ማለት እዩ። እንተደሊኹም እውን ኣይ ቲንክ ኣብ ሰርች ተኸይድኩም ሰርች ክትገብሩዋ ትኽእሉ ኢኹም። ትግርኛ ዲክሽነሪ። ያ፣ ብዙሓት ኣይ ቲንክ ትግርኛ ዲክሽነሪ እቲ ስም ኣሎ። እታ ናትና ግን ከምዚ ትርእይዋ ሰማያዊ ባክግራውንድ ኮይኑ፣ TM ፎር ትግርኛ መዝገበ ቃላት ዝብል ኣለዋ ማለት እዩ። ሶ ሓንሳብ እታ ኣፕ ምስ ከፈትዋ ከምዚ ትርእይዎ ብትግርኛ ቃላት ወይ ብእንግሊዝኛ ቃላት ክትደሊ ትኽእል ማለት እዩ። ሕጂ ንኣብነት ቴስት ተጽሒፈ፣ ከም ትርእይዎ ናይ ቴስት ብትግርኛ ትርጉሙ ትበኒ ማለት እዩ። ኣብ ትሕቱ ከዓ ተመሳሳሊ ቃላት ናይቲ ትግርኛ ትበኒ። ኣብ ትሕቱ ከዓ ከመይ ጌርካ ትጥቀመሉ ከም ናውን ወይ ኣብ ኣድቨርብ ወይ ኣብ ኣድጀክቲቭ ማለት እዩ። ከምዚ ፕሮናንሴሽን እውን ክትገብር ትኽእል እያ። እንደገና ሓንሳብ ዳውንሎድ ምስ ገበርኩማ ከዓ ብዘይ ኢንተርነት ክትጥቀመላ ትኽእል ኢኻ ማለት እዩ። ሓንሳብ ዳውንሎድ ምስ ኮነት ብዙሕ ኢንተርነት ኣየድልየካን ድሕሪ ክትጥቀመላ። ብትግርኛ እውን ሰርች ክትገብር ትኽእል። ሶ እንድሕር ደኣ ፈተና ንኣብነት ጽሒፍካ፣ ትርጉም ናይ ፈተና ብእንግሊሽ ትበካ ማለት እዩ። ልክዕ ተመሳሳሊ ቃላት እቲ ኣብነታት ከዓ ትርእየካ ማለት እዩ። ሶ ከምኡ እውን ኣውቶ ኮምፕሊት ኣለዋ። ዝኾነ ተጽሒፍካ እቲ ንዕኡ ዝመስል ቃላት ትዝርዝረልካ ማለት እዩ። የቐንየለይ፣ ከምዚኣ።